እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ኣብ ዘለኹም ውሽጢ ሃገር ወፃን ብምዃን እትከታተሉና ሰማዕቲ ከመይ ቀኒኹም? ንሎም ሰሉስ 22 መስከረም ዝተዳለወ ዝተፈላለየ ትሕዝትኡ መደባት ሒዝና ተቐሪብና ኣሎና። መደብና ንምፍላም እምበኣር ብዜና ኣሃዱ ክንብል ኢና። ሰናይ ምክትታል። ዕለታዊ ዜናታት ሒዝና ቀሪብና ኣሎና። ዝኸበርኩም ሰማዕቲ ብኣኽብሮት ክትከታተሉና ዓዲምና ድማ ቅድሚ ናብ ዝርዝራቱ ኣርእስታቱ ከነቐድም። እዚ ሬድዮ ድምፂ መድረኽ እዩ። ጨቋኒ ምሕደራ ፕሬዚደንት ኢሳያስ ኣፈወርቂ ጠንቂ ቀጻሊ ስደት ዜጋታት ኮይኑ ምህላው ተገሊጹ። ባሕታውያን መራኸቢ ብዙሃን መንግስቲ ኤርትራ ነጺፉ ንዘሎ ምሕደራዊ ዓቕሚ እቲ መንግስቲ ኣብ ምኩሕሓል ይሃልካ ምህላውን ተሓቢሩ። ኣብ ማያዊ ገማግም ሊብያ ብዝተኻየዱ ስርሒታት ምድሓን ህይወት ኤርትራውያን ዝርከቦም ኣስታት 4,500 ስደተኛታት ድሒኖም። ፖሊስ ፈረንሳ ዝበዝሑ ኤርትራውያንን ሱዳናውያንን ምዃኖም ዝተገልጹ ስደተኛታት ኣብ ከተማ ፓሪስ ተደኪኖም ዝነበራ ክልተ ማዓስከራት ዓጽዮም። ዝስዕብ ዝርዝራት ዜና እዩ ክቡራት ሰማዕትና። ኣብዚ እዋን እዚ ኲናትን ጸጥታዊ ዘይምርግጋእን ዘይረኣየላ ካብ ዘላ ኤርትራ ዝምዝገብ ዘሎ ልዑል ዋሕዚ ስደተኛታት ነቲ ሃገር ዝመርሕ ፕሬዚደንት ኢሳያስ ኣፈወርቂ ክሳብ ክንደይ ኣብ ጭቆና ዜጋታት ተኺሉ ይሰርሕ ምህላው ዘመስክር ከም ዝኾነ መርበብ ሓበሬታ ወርልድ ትሪቢዩን ኣመልኪቱ። መርበብ ሓበሬታ ወርልድ ትሪቢዩን ኣብ ሽምግልና ዝርከብ ፕሬዚደንት ኢሳያስ ኩለንትናዊ መሰላት ኤርትራውያን ጨውዩ ነቲ ሃገር ናብ ውድቀት ኣቃሪብዋ ከም ዘሎ ብምምልካት ማሕበረሰብ ዓለም ንደፋኢ ጠንቂ ስደት ኤርትራውያን በቲ ሓቀኛ መልክዑ ይግንዘቦ ከም ዘሎ ወቒሱ። ኤርትራ ብብዝሒ ስደተኛታት እግሪ እግርታ ብኲናት ትሕመስ ዘላ ሶርያ ምዃና ዘግዶ ሓቂ፣ እቲ ኣብ ውሽጢ ኤርትራ ዘሎ ምስጢሩን ዝተረቓቐን ግህሰት ሰብኣዊ መሰላት ማዕረ ኲናት ክስራዕ ምኽኣሉ ኣረዲኡ። መርበብ ሓበሬታ ወርልድ ትሪቢዩን ብምቕጻል ኤርትራውያን ኣብ ሃገሮም ዝሓልፍዎ ዘለዉ መከራ ከብቅዕ ዝኽእል ተግባራዊ ተበግሶ ማሕበረሰብ ዓለም ዝህሉ ጥራይ ምዃኑ ብምሕባር፣ ማሕበረሰብ ዓለም ግብራዊ ወድዓዊ ስጉምቲ እንተዘይወሲዱ እቲ ተርእዮ ክብእስ ከም ዝኾነ ኣተሓሳሲቡ። ናብ ስደት ናይ ዘምርሑ ዘለዉ ኤርትራውያን ቁጽሪ ናህሩ ከይነከየ ይሕንበብ ከም ዘሎ ዝሓበረ ወርልድ ትሪቢዩን፣ ማሕበረሰብ ዓለም ብሓፈሻ ሓያላን ሃገራት ድማ ብፍላይ ነቲ ኣብ ጸብጸባዊ ሰነድ መርማሪ ኮሚሽን ውድብ ሕቡራት ሃገራት ሰፊሩ ዘሎ ኣብ ኤርትራ ዝተረቓቐን ገዚፍን ግህሰት ሰብኣዊ መሰላት መሰረታዊ ጠንቂ ስደት ዜጋታት ኮይኑ ምህላው ዘገንዝብ ሓበሬታ ከም መወከሲ ወሲዶም ፍታሕ ኣብ ምርካብ ክጽዕሩ ተላብዮም። ፕሬዚደንት ኢሳያስ ቀጻልነት ስልጣኑ ንምውሓስ ምስ ኢትዮጵያን ዞባኡን ኣብ ቀጻሊ ምጉርፋጥ ከም ዝርከብ፣ ነዚ ከም ጉልባብ እናተጠቐመ ድማ መሰረታዊ መሰል ዜጋታቱ ግምት ከይረክብን ቅዋማውነትን ዴሞክራሲያዊ ትካላውነትን ከይትግበርን ይሰርሕ ምህላው ይፍለጥ። ባሕታውያን መራኸቢ ብዙሃን መንግስቲ ኤርትራ ነጺፉ ንዘሎ ምሕደራዊ ዓቕሚ እቲ መንግስቲ ኣብ ምኩሕሓል ይሃልካ ምህላወን ወኪላት ሬድዮ ድምፂ መድረኽ ካብ ውሽጢ ሃገር ሓቢሮም። እቲ ብቐደሙ እውን ዘይነበረ ትካላት መንግስቲ ኤርትራ ዳርጋ የለን ተባሂሉ ክግለጽ ናብ ዝኽእል ደረጃ ምንቁልቋሉ ዘገንዘቡ እቶም ወኪላት፣ ፕሬዚደንት ኢሳያስን ሰዓብቱን ብኩራቶም ንምኽዋል እቲ መራኸቢ ብዙሃን ቀንዲ ኣተኩረአን ኣብ ትልሂታትን ድግሳትን ክገብራ መምርሒ ከም ዝሃበ ተሓቢሩ። ኣብ ባይታ ንዘሎ ጸገማት ህዝቢ ደብየን ብዘየቋርጽ ድግሳትን ትልሂታትን ዝተተኽተኹ ኣስከርቲ ትሕዝቶታት ዝፍንዋ መራኸቢ ብዙሃን ኣብ ትሕቲ ምሉእ ቁጽጽርን ምእዘናን ፕረዚደንት ኢሳያስ ኣትየን ከም ዝርከባ ዝገለጹ ወኪላት ሬድዮ ድምፂ መድረኽ፣ ህዝቢ ነቲ ስቅያቱን ሓቅታት ባይታን ዘየንጸባርቕ ትሕዝቶአን ኣመና ንዕቕዎ ከም ዘሎን ዝከታተለን ከም ዘየለን እቶም ምንጭታት ገሊጾም። ብዛዕባ እቶም ኣብ ምድረ በዳታት ሲናይ ዝቕዘፉን ኩሊቶም ከም ኣቕሓ ዝሽየጥን ዘሎ መንእሰያት ቃል ኣውፂአን ዘይፈልጣ መራኸቢ ብዙሃን ኤርትራ መሰረታዊ ዕላምአን ነቶም ኣብ ሃገራት ወጻኢ ዝርከቡ ውሑዳት ደገፍቲ ንምኽሳብ ከም ዝኾነ እዩ ዝንገር። ሬድዮ፣ ጋዜጣን ቴሌቪዥንን መንግስቲ ኤርትራ ዳርጋ ዝበዝሐ ህዝቢ ከም ዘይርአንን ዘይሰምዐንን ዝሓበሩ ወኪላት ሬድዮ መድረኽ፣ ህዝቢ ኤርትራ ምሉእ ኣቓልቦኡን ምክትታሉን ናብተን ንመሰላቱን ሓርነቱን ዝጽውዓ መራኸቢ ብዙሃን ደለይቲ ፍትሒ ገይሩ ከም ዝርከብ ሓቢሮም። ብ19 መስከረም ኣብ ማያዊ ገማግም ሊብያ ብዝተኻየዱ 21 ስርሒታት ምድሓን ህይወት ኣስታት 4500 ስደተኛታት ከም ዝደሓኑ ንመግለጺ ሓካይም ብዘይዶብ ዝተባህለ ፈረንሳዊ ማሕበር ምርኩስ ብምግባር መደበር ቴሌቪዥን ስካይ ኒውስ ኣቃሊሖም። ሓካይም ብዘይዶብ ኣብቶም ስርሒታት ዝተዋፈረት መርከቡ ጥራይ ኣስታት 800 ስደተኛታት ከም ዝደሓነት ብምግላጽ፣ ሓያሎ ኤርትራውያን ምስቶም ስደተኛታት ከም ዝርከቡ ኣረዲኦም። ኣወሃሃዲ ኮለላን ምድሓን ህይወትን ሓካይም ብዘይዶብ ሲሞን ብሮውስ ኣብ ሓበሬትኡ፣ ኣብቶም ብቐዳም 19 መስከረም ዝተኻየዱ ስርሒታት ዝተሳተፈት መርከቦም ካብ ማያዊ ገማግም ሊብያ ኣስታት 30 ኪሎ ሜትር ኣርሒቐን ሓደጋ ኣንጸላሊወን ኣብ ዝጸንሓ ክልተ ጀላቡ ዝተሳፈሩ ኣማኢት ስደተኛታት ብህይወት ኣውፂኣ ናብ ውሑስ ኣከባቢታት ዓዲ ጥልያን ኣግዒዛ ምህላዋ ብምብራህ፣ ካልኦት መራኸብ ኤውሮጳዊ ሕብረት እውን ተመሳሳሊ ተራ ምጽዋተን ኣገንዚቦም። ኣብቲ ዝተኻየደ ዝተዋሃደ ስርሒት ምድሓን ህይወት ብጠቕላላ ኣብ ትሽዓተ ጀላቡን 12 ተንሳፋፊ ፕላስቲክን ተጸፍጺፎም ዝጓዓዙ ዝነበሩ ስደተኛታት ብህይወት ከም ዝወጹ ክፍለጥ ተኻኢሉ ኣሎ። ኣብቲ ኤውሮጳ ሕብረት ዘማእዝኖ ፍሮንቴክስ ብዝተባህለ ኣሃዱ ሓለዋ ባሕሪ ዝተኻየደ ስርሒት ምድሓን ህይወት መራኸብ ዓዲ ጥልያን፣ ዓባይ ብሪጣንያ፣ ክሮኤሽያ፣ ጀርመንን ከም እተሳተፋ ምንጭታት ሓቢሮም። ኤውሮጳ ሕብረት ነቶም ማእከላይ ባሕሪ ሰጊሮም ናብ ኣህጉሩ ዝኣትዉ ዘለዉ ስደተኛታት ኣብቶም ዝብገስሎም ከባቢታት ሓለዋ ብምውዳድ ንምኽላፎም ኣብ ዝተመቓቐሉ ፖሊሲታት ይጽዕት ምህላው ዝግለጽ ኮይኑ፣ እቶም ፖሊሲታት ንመሰረታውያን ጠንቅታት ስደት ነባሪ ፍታሕ ኣብ ምምጻእ ዛጊት የድህቡ ከም ዘየለዉ እዩ ዝንገር። ግህሰት ሰብኣዊ መሰላት፣ ግዳማዊ ምትእትታው ዘስዕቦ ጸጥታዊ ሕንፍሽፍሽ፣ ግጉይ ፖሊሲታት ዘኸትሎ ቁጠባዊ ውድቀት ካብ ቀዳሞት ጠንቅታት ስደት ከም ዝኾኑ እዮም ጸብጻባት ውድብ ሕቡራት ሃገራት ዝሕብሩ። ኣብ ኤርትራ ዝረአ ዘሎ ገዚፍን ዝተረቓቐን ግህሰት ሰብኣዊ መሰላት ማእከላይ ጠንቂ ስደት ዜጋታት ኮይኑ ምህላው፣ መርማሪ ኮሚሽን ውድብ ሕቡራት ሃገራት ንሰብኣዊ ኩነታት ኣብ ኤርትራ ኣመልኪቱ ብ8 ሰነ 2015 ዝዘርግሖ ጸብጻባዊ ሰነድ የረድእ። ፖሊስ ፈረንሳ ዝበዝሑ ኤርትራውያንን ሱዳናውያንን ምዃኖም ዝተገልጹ ስደተኛታት ኣብ ከተማ ፓሪስ ተደኪኖም ዝነበራ ክልተ ዓበይቲ መዓስከራት ከም ዝዓጸወ ካብታ ሃገር ዝተፈነወ ዜና ኣመልኪቱ። ኣብ ጉዳይ ስደተኛታት ተረርቲ ፖሊሲታት ከመሓድር ብተቃወምቲ ሰልፍታት ጸቕጥታት ዝግበረሉ ዘሎ ማሕበርነታዊ መንግስቲ ፈረንሳ ብ17 መስከረም 2015 ናብተን መዓስከራት ኣባላት ፖሊስ ብምልኣኽ ብኣማኢት ዝቑጸሩ ኤርትራውያንን ሱዳናውያንን ስደተኛታት ናብ ካልእ ቦታ ከም ዘግዓዘ ክፍለጥ ተኻኢሉ። ክፍሊ ስደተኛታትን ኣህዛብ ውዱቓት ሃገራትን ፈረንሳ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ኣብተን መዓስከራት ሰሪቶም ዝነበሩ ስደተኛታት ናበይ ክጉዕዙ ምዃኖምን ንዝዋደደሎም ቀረባትን ብዝምልከት እኹል ሓበሬታ ከም እተዋህቦም፣ ከም መርኣያ ናይዚ ድማ እቲ ናይ ምግዓዝ መደብ ኣሸጋሪ ከም ዘይነበረ ኣረዲኡ። ኣብ ዓበይቲ ከተማታት ፈረንሳ ዝኣትዉ ስደተኛታት ዘድልዮም ቀረብ ካብ መንግስቲ ስለ ዘይማልኣሎም፣ ኣብ ጎደናታትን መናፈሻታትን ቴንዳታት ብምትካል ኣተኩሮ ተሓለቕቲ ኣካላት ንምርካብ ከም ዝጽዕሩ ዝገልጹ ጸብጻባት፣ እዚ ሕጂ ብመንግስቲ ፈረንሳ ጀሚሩ ዘሎ መዓስከራት ናይ ምዕጻውን ምጽራግን መደብ ምስ መጻኢ ውሕስነት እቶም ስደተኛታት ብዝዛነቕ መንገዲ ድዩ ዝካየድ ዘሎ ዝብል ሕቶ ብዝተፈላለዩ ወገናት ይለዓል ምህላዉ ኣገንዚቦም። ስደት ደፋእትን ሰሓብትን ጠንቅታት ዘለዎ ክስተት ኮይኑ፣ ነቶም ጠንቅታት ኣለሊኻ ቀጥታዊ ፍታሕ ንኽርከብ ኣብ ዘኽእል ባይታ ዛጊት ይጸዓር ብዘይምህላው፣ ኣብዚ ግዜ እዚ እቲ ክስተት ካብ ዝዓበዩ ብድሆታት ዓለምና ኮይኑ ይርከብ። ባርከ ዝኸበርኩም ሰማዕቲ፣ ንሎሚ ዘዳለናዮ ዜና ኣብዚ ተፈጺሙ ኣሎ። ሰላም። ቀጺሉ ኲናት ኣንጻር ክብርታትና ተኣዊጁ ምህላው ነስተብህል ዶ ብዝብል ኣርእስቲ ናይ ሎሚ ርእሲ ኣንቀጽ ኣሎና። ቀጺልና ከነስዕቦ ኢና። ኲናት ኣንጻር ክብርታትና ተኣዊጁ ምህላው ነስተብህል ዶ ኣሎና? ኤርትራ ብመንጽር ኩልንትናዊ መለክዒታት ገስጋስ ሃገር ኣብ ድርኩኺት ጸድፊ ምእዋጅ ውድቕቲ ሃገር ተገምጊማ ምህላዋ ንምምስካሩ ጻዕሪ ዘየድልዮ ሓቂ ኮይኑ ኣሎ። ከም ኣህጉራዊ ማዕከን፣ ዓለማዊ ባንክ ዝኣመሰሉ ትካላት ይኹን ብዙሓት ተመራመርቲ ጥፍኣት ንኤርትራ ንዘረጋግጽ ረቋሒታት ኣብ ዝገልጹሉ እዋን፣ ዝሕታለ ቁጠባ፣ ስእነት ማሕበራዊ ኣገልግሎት፣ ውድቀት ስርዓተ መጓዓዝያን መራኸቢታትን ወዘተ ብጭብጥታት የቕርቡ። ብልክዕ ድማ ብሰንኪ ምልካዊ ስርዓት እታ ናይ ህግደፍ ኤርትራ ብኹሎም ሓበርቲ ሰብኣዊ መለክዒታት ዝደሓረት ሃገር ኮይና ኣላ። ዓለማውያን ውድባት ይኹን ካልኦት ተመራመርቲ ዝዝንግዕዎ ካብዚ ኣብ ላዕሊ ዝተጠቕሰ ውድቀታት ንላዕሊ ካልእ ንኤርትራ ዘዕኒ ዘሎ ዝኸበደ ረቋሒ ኣሎ። ንሱ ድማ ብርሰት ኤርትራዊ ባህሊ፣ ስነ ምግባርን ክብርታትን እዩ። ጂሚ ኔልሰን ሃገር እንክትመውት ኣብ ዝብል መጽሓፉ ንምጥስጣስ ባህላውን ስነ ምግባራውን ክብርታት ሞት ሃገር ዝእውጁ ምልክታት ክብል ገሊጽዎም ኣሎ። ብርግጽ ድማ ክብርታትን ስነ ምግባርን ልዕሊ ድልድላትን ጽርግያታትን ልዕሊ ፊዚካላውን ፋይናንሳውን ጸጋታት ዝምዘኑ ረቀቕቲ ግን ከኣ ወሰንቲ ሃገራዊ ግምጃ እዮም። ባህልን ስነ ምግባርን ናይ ሓደ ህዝቢ ጠመርቲ ክብርታት ናይ ሕብረተሰብ ኮይኖም ንወለዶታት መንገዲ ሰናይ ዘሳግሩ፣ ዘይተጻሕፉ ግን ድማ ነበርቲ ኪዳናት ኣብ መንጎ ህዝቢ ሓንቲ ሃገር እዮም። እዞም ክብርታት ዜጋታት ብተወርሶ ካብ ወለዶኦም ከምኡውን ኣብ እዋን ምዕባዮምን ቀጻልነት ህላወኦምን ሰናይ መንገዲ ነጊሮም ነውርታት ዘውሕዱ፣ ቅኑዕ ባህርያት ኣዕጢቖም ጥዑይ ዜጋ ዝፈጥሩ ሓይሊ እዮም። እዚ መንፈሳዊ ሓይሊ ናብ ነገራዊ ገስጋስ ስለ ዝቕየር ድማ ብኽብርታት ዝተረረት ሃገር ብጸጋታትን ብልጽግናን ዝማዕበለት ሃገር ትኸውን። ንኣብነት፣ እቶም ንወረጃ ክብርታቶም ከይራሕርሑ ኣብ ያታቶም ዝተሃንጸ ምዕባለታት ዘመዝግቡ ዘለዉ ቻይናውያን፣ ፖለቲካዊ መእተዊ ናይቲ ኣብ ክብርታቶም ዝምራሕ ፕሮግራማቶም ከምዚ ዝስዕብ ኢሉ ይጅምር። ቅኑዕን ነውርን ክፈሊ ዝተባባዕ ሕብረተሰብ ነቲ ነውሪ ከሊኡ ነቲ ቅኑዕ ስለ ዘዘውትር፣ እዚ ቅኑዕ ክብሪ ኣብ ልቢ ስድራ ቤት ጽባቐ፣ እዚ ስድራ ቤታዊ ጽባቐ ድማ ኣብ ሕብረተሰብ ስኒት፣ እዚ ሕብረተሰባዊ ስኒት ድማ ኣብ ውሽጢ ሃገር ብልጽግናን ምዕባለን የንግስ። ናይ ሎሚ ኣይግበሮ እምበር ኤርትራ ብጭዋ ባህላ ብዓሚቕ ክብርታት እትልለ ሃገር ዝነበረት፣ ስነ ምግባር፣ ክብረት፣ ጻዕሪ፣ ፍቕሪ ሓቂ፣ ምቕሉልነት፣ ሓበን ብሃገር ወዘተ ጎረባብቲ ዝቐንእሉ ኤርትራዊ ትዕድልቲ እዮም ነይሮም። ሎሚ ኩሎም እዞም መሰረት ናይ ጥዑይ ሕብረተሰብ ዝኾኑ ክብርታት ኮነ ኢልካ ከም ዝጠፍኡ ይግበር ኣሎ። ሓደ ካብቲ ፕረዚደንት ኢሳያስ ጽቡቕ ገይሩ ዝመልኮ እከይ ሕብረተሰብ ኣጣቒስካ፣ ገማሚዕካ ብዋጋ ግጭትን ምትፍናንን ካልኦት ምንባር እዩ። እዚ ሜላ እዚ ካብ መጀመርያ 60ታት ዝተጠቕመሉ ኣሰራርሓ እዩ። ሎሚ እውን ኣባላት ሕብረተሰብ ኤርትራ ብስኒትን ውህደትን መታን ከይነብሩ፣ ስለዚ ድማ ኣንጻር ናይ ሓባር ዓማጺኦም መታን ከይመኽሩ፣ ሓደ ብሄር ኣብ ልዕሊ እቲ ካልእ ከም ዝሕንሕን፣ ሓደ ኣውራጃ ኣብ ልዕሊ እቲ ሓደ ከቢድ ምጥርጣር ከም ዝህልዎ፣ ሓደ ሃይማኖት ምስ ካልኦት ሃይማኖታት ዘናቑት መርዚ ተነስኒሱሉ ኣሎ። ክብሪ ስራሕ ከይምዕብል፣ ስለዚ ድማ ስምረት ሰራሕተኛታት ከይዓዝዝ፣ ሓደ ማሕበራዊ ጉጅለ ነቲ ካልእ ዓቢ ንዕቀት ከም ዘማዕብል ኮይኑ ተኾስኪሱ። ኣብ ባሕርታት ዝተቐዝፉ ምዉታን ኣብ ዓዶም ከይቅበሩን ፍትሃት ጸሎትን ከይግበረሎም ዝኽልክል፣ ምስ ሬሳ ዝበኣስ ስርዓት፣ ኣስማት ራእሲ ወልደንኪኤልን ባህታ ሓጎስን፣ ሓምድ ዓዋተን ኢብራሂም ሱልጣንን፣ ወዲ ፈንቅልን ኢብራሂም ዓፋን ደምሲሱ፣ ሓወልቲ ፑሽኪንን ካሪክለም ዝተክል ዘይእሩም ጉጅለ ውጽኢት ናይ ዝቖንቆነ ስነ ምግባርን ዝሩግ ባህልን እዩ። እቲ ምቑንቋንን ናብታ ጉጅለ ጥራይ ተሓጺሩ ተዝተርፍ ዘሰክፍ ኣይምኾነን። ምኽንያቱ ይንዋሕ ይሕጸር እቲ ጉጅለ ተጸሪጉ ምኻዱ ዘይተርፍ ስለ ዝኾነ። ሕማቕ ዘበን ካብቲ ትገብረካ እቲ ትሓድገልካ ከም ዝበሃል፣ እቲ ጸገም እቲ እዚ ጉጅለ ዝገድፎ ዘሎ ሓድጊ እዩ። ኩሎም እቶም ህዝቢ ኤርትራ ንዘመናት ዝኾስኮሶም ክብርታት፣ ፈሪሃ እግዚኣብሄር፣ ፍትወት ሓቂ፣ ኣኽብሮት ዓበይቲ፣ ዘይምስራቕ፣ ዘይምቕታል፣ ዘይምዝማው፣ ብሓሶት ዘይምስምስካር፣ ኮነ ኢልካ ከም ዝብሕጎግን ብግምጣሎም ብዝረኣዩ ባህርታት ከም ዝትክኡን ይገብር ኣሎ። እቲ መዕበያ ዝበደሎ ኢሳያስ፣ ህዝቢ ኤርትራ ልክዕ ኣብቲ ንሱ ዝዓበየሉ ሃዋሁ ንኽነብር ይፈርዶ ኣሎ። ህጻናት ኤርትራ ከምታ ንሱ ዝዓበያ ኣተዓባብያ መታን ክዓብዩ፣ ሕመረት ናይ ሕብረተሰብ ክትከውን ዝግብኣ ስድራ ቤት ከም ትበታተን፣ ወለዲ ኣብ ክንዲ ዝተሓቋቐፉ ከም ዝፈላለዩ ዝገብር፣ ህጻናት ብሃይማኖታውን ሕብረተሰባውን ክብርታት መታን ከይህነጹ፣ ብስም ክረምታዊ ማእቶት፣ ሃገራዊ ኣገልግሎት፣ ፌስቲቫላት፣ ካርኒቫላት ኣብ ሕጊ ግዳም ሓዳርነት ከም ዝዓብዩ ገይሩ። ሽሕ እኳ ህዝቢ ኤርትራ ብዝከኣሎ ንምዕራዩ ይቃለስ እንተሃለወ፣ ገለ ኣዝዩ ንኡስ ክፋል ሕብረተሰብ ኤርትራ ስነ ምግባሩን ክብርታቱን ዝተቐዝፈ ይኸውን ኣሎ። ዝባኖም ብበደዊን ዝነደዱ ደቀንን ደቂ ደቀንን ዝኾኑ ሕንጫላት ኤርትራውያን፣ ኩሊቶም ተመንጢሎም ብዘይ ንቡር መንገድን ምልክት ኣብ ዘይርከቦ ምድረ በዳታትን ከም ከልቢ እንዳተደርበዩ፣ ንሱ ንሕና እንዳበላ፣ ኣልባሶ ተቖኒነን፣ ገባጉብ ተሰሊመን ዘዳኽራ ገለ ውሑዳት ኣዴታት፣ ምስታ ናይ ቀደም ሓላልን ጽንዕትን ኤርትራዊት ኣደ ብኸመይ ደቂ ሓንቲ ማህጸን ክትብለን ትኽእል? ብኽብረቱ ዝልለ ዝነበረ ኤርትራዊ፣ ሎሚ ወገኑ ኣብ መዓስከራት ትግራይ ጀሚርካ ኣብ ፈቐዶ መስርዕ ስደት ዓለም ብሓለውቲ መዓስከራት ዝተደርበየሎም ባኒ ክመናጠሉ፣ ልክዕ ከም እንስሳ ህዱድ ክብሉ ዝረኣየ ዜጋ ከመይ ኢሉ ደቂሱ ይሓድር? ወይ እውን ደቆምን ኣሕዋቶምን ኣብ ሲናይን ባሕርታትን ኣብ ዝተቐዝፍሉ ጽባሕ ጓይላን ድበላን ተኺሎም ሂር ዝብሉ ኤርትራውያን ምህላዎም ምስ ምንታይ ይቑጸር? ስለዚ እምበኣር ውድቀት ኤርትራ ዘተሓሳሰቦም ወገናት፣ ልዕሊ እቲ ኣብ ህንጻን ቁጠባን ኣጋጢሙ ዘሎ ውድቀት፣ ኣብ ክብርታትን ኣተሓሳስባን፣ ኣብ ታሪኽን መንፈስን፣ ኣብ ባህልን ሰብኣውነትን፣ ኣብ እምነትን ስነ ምግባርን ኣጋጢሙ ዘሎ ዕንወት ከሻቕሎም ዝግባእ። ዝዓነወ ቁጠባ፣ ዝፈረሰ ኣባይትን ድልድላትን፣ ዝነጸፈ ዲጋ፣ ዘቋረጸ ምንጪ ኤሌክትሪክ ወዘተ፣ ጽባሕ ንግሆ ብቐሊሉ ክግበር ዝኽእል ዕዮ እዩ። ባህላውን ስነ ምግባራውን ውድቀት ማለት ግን ምኽታም ክብርታትን መንነትን፣ ምብቃዕ ገስጋስን ዕብየትን፣ ስለዚ ድማ ምእዋጅ ሞትን ዓሱርን ሃገር ማለት ስለ ዝኾነ ንነፍሲ ወከፍ ዜጋ ከሻቕል ዝግባእ ተርእዮ እዩ። ፕረዚደንት ኢሳያስ ኣዊጅዎ ዘሎ ናይ ኣእምሮ ጊላነት ነቲ ኣብ መንጎ መንፈስን ስጋን ክህሉ ዝግባእ ሓርነት ሕልና ዝኣስር ስለ ዝኾነ ሓደግኡ ልዑል እዩ። ስለዚ ብኣእምሮን ክብርታትን ሓርነቱ ዘይኣወጀ ሕብረተሰብ ብኣካልን ሕልናን ሓራ ክኸውን ስለ ዘይክእል፣ ቀዳማይ ዕዮ ናይ ዘሎናን መጻእትን ወለዶታት መኸተ ንናይ ኣእምሮ ሓርነት ክኸውን ኣለዎ። ምኽንያቱ ንሕና ኤርትራውያን፣ ኤርትራውያን ክንከውን ዝበቓዕና ኣብ ኤርትራ ስለ ዝተወለድና ዘይኮነስ፣ ኤርትራዊ መንነትን ክብርታትን ኣብ ውሽጥና ስለ ዝተወልደ እዩ። በዓል ወዲ ባሻይ ወዲ ሓጂ፣ ዕጥቅታትኩም ዘኪረዮ ሕጂ። በዓል ወዲ ባሻይ ወዲ ሓጂ፣ ዕጥቅታትኩም ዘኪረዮ ሕጂ። ጻዕዳ ካባሎ፣ ቀጠልያ ጃኮኒ፣ ተዝብለኒ ክልክል። ትንታነታት ዜና ዝቐርበሉ ግዜ ኣኺሉ ኣሎ ሰማዕትና። ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ክቐርብ እዩ፣ ተኸታተሉ። ትዕቢት ዘስዕቦ ተነጽሎ ኤርትራ ኣብ ዋዕላ ህንድን ኣፍሪቃን። ኣብ ኤርትራ ዘሎ መንግስቲ ዝመርሕ ጉጅለ ብገዛእ ህዝቡ ካብ ዝጽላእ ልዕሊ 10 ዓመታት፣ ብኣህጉራዊ ማሕበረሰብ ካብ ዝንጸል ከኣ 10 ዓመቱ ቀሪቡ ኣሎ። ኣብዚ እዋን ንማሕበረሰብ ዓለም ብህዝቡ ተቐባልነት ከም ዘለዎ ከእምን፣ ንህዝቡ ከኣ ኣገደስቲ ሃገራት ከም ዘኽብርኦ ከእምን ዘይፍትኖ ሜላ የብሉን። ኣብ ዝሓለፈ ልዕሊ 5 ዓመታት ብዘይካ ናብ ውሑዳት ሃገራት ማእከላይ ምብራቕ መገሻ ተሓሪምዎ ዘሎ መራሒ ህግደፍ ፕረዚደንት ኢሳያስ፣ ኣብቲ ፈለማ ዲፕሎማስያዊ ማዕቀባት ዝተገብረሉ እዋን ንህዝቢ ዘታልለሉ ሜላ ገይሩ እኳ እንተወሰዶ፣ ሕጂ ግና ጽምዋ ዝበርትዖ እዩ ዝመስል። ኣብ መወዳእታ 2014 ዋዕላ ኣሜሪካ ኣፍሪቃ ክካየድ ከሎ፣ ፕረዚደንት ኢሳያስ ስለ ዘይተዓደመ ቆጭቆጭ ከም ዝበሎ ርኡይ እዩ ነይሩ። እቲ እንተተዓደመ ሃንቀው ኢሉ ዝተጸበዮ ዋዕላ ውልቀ መላኺ ተባሂሉ ምስ ተነፍገ፣ ከም ሓባል በልያ ከይትቕድመኪ ዝነገሩ ነቲ ዋዕላን ተሳተፍቱን ብማዕከናት ዜና ክጸርፉ ፈቲኖም። ምስ ብርትዐ እቲ ብውድብ ሕቡራት ሃገራት ዝጸደቐ እገዳታት፣ ብዙሓት ሃገራት ንመራሕቲ ህግደፍ ናብ ዋዕላታተን ክዕድምኦም ይስከፋ እየን። ሃገራትን ኣህጉራውያን ትካላትን ነቲ እንተወሓደ ንዲፕሎማስያዊ ኣኽብሮት ጥራይ ኢለን ክዕድምኦ ዝግደዳ ዝነበራ ጉጅለ፣ ብሳላ እገዳ ምኽንያት ረኺበን ክርስዓኦ ጽቡቕ ዕድል ረኺበን ኣለዋ። ኣብቲ ፈለማ ፕረዚደንት ኢሳያስ ብቕሉዕ ከም ዝዓበደ ዝፍለጠሉ ዝነበረ፣ ብማዕከናት ዜና ዝቃነዮ ዝነበረ ደርፊ፣ ካብ ኣሜሪካ ክሳብ ኤስያ ንዘለዋ ሃገራት ዓለም በብሓደ እናጸረፍካን፣ ንህዝቢ ኩላቶም ጸላእቲ ምዃኖም እናሰበኽካን፣ እቲ ዝነበረ ኣካይዳ ቅቡል ምዃኑ ምእማን እዩ ነይሩ። ከም ኢጋድ፣ ኣፍሪቃዊ ሕብረት፣ ውድብ ሕቡራት ሃገራት፣ ማሕበር ሃገራት ዓረብ ዝኣመሰሉ ዓበይቲ ዞባውያንን ኣህጉራውያንን ውድባት ምዝላፍን፣ ምስ ሓያላት ሃገራት ዘቃራሕን ርእይቶታት ምሃብን ዘየሰከፎ መራሒ ህግደፍ፣ ኣብዚ እዋን ዝጽምዎ ዘሎ ይመስል። እታ ልዕሊ 10 ዓመታት ምንጪ ኩሉ ኣብ ኤርትራ ዘሎ ሕሰም ምዃና ዝተዘርበላ ኣሜሪካ፣ ነቲ ዕብዳን ዕሽሽ ኢላ ከምቲ ዝተመነይዎ ኣድህቦ ምስ ከልኣቶም፣ ንነዊሕ ዓመታት ኣድናቖት ክጽበዩ ተሪፈንኦም ዝነበራ ሒደት ክብረት ደርብዮም። መራሕቲ ህግደፍ ከም ዝሰኸረ ዕቡድ ካብ ኣሜሪካ ናብ መንግስታት ማእከላይ ምብራቕ፣ ናብ መራሕቲ ኣፍሪቃ፣ ካብኡ ናብ ሃገራት ደቡብ ኤስያ እናተጠዋወዩ፣ መርዛም ዝኾነ ጸርፍታት ምትፋእ ከም መሕወይ በደሎም እናረኣዩ እንኮ ስርሖም ገይሮሞ ነይሮም። ቅድሚ ሒደት ዓመታት ንኣብነት ኣብ ሓደ ካብቶም ብተደጋጋሚ ኣብ ማዕከናት ዜና ቀሪቡ ነዊሕ ዝዛረበሎም ናይ ቃለ መሕትት ኣጋጣሚታት፣ ኣብ ዓለም ዴሞክራሲ ከምዘየሎ ንምርዳእ ነታ ኣብ ዓለም ዝዓበየት ዴሞክራሲያዊ ሃገር እትሕሰብ ህንዲ ኣልዒሉ ዘሊፍዋ። እታ ልዕሊ 5000 ዓመታት ዝኸይድ ምዝጉብ ታሪኽ ዘለዋ መሰረት ብዙሕ ዘመናት ጥበባት ኣእምሮ ዝኾነት ህንዲ፣ እትውንኖ ባህሊ ብምቁንጻብ፣ ነታ ኣብ ኤርትራ እናሓደረ ዝጸብብ ዝነበረ ማሕንቆ ባርነት ዝሓሸ ከምስሎ ፈቲኑ። ኣብቲ ቃለ መሕትት ኣብ ሰዓብቲ እምነት ሂንዱ ዘሎ ካብ መንፈሳዊ ኣረኣእያ ዝብገስ ደርብታት መርኣያ ዋሕዲ ዴሞክራሲ ከም ዝኾነ ብምምሳል ንህንዳውያን ሓጭጭሎም። ከም ዘረብኡ ኣብ ህንዲ ዝርከቡ ኣመንቲ ሂንዱ ብደርብታት ኣብ ዝካየድ እምነት ዝሰረቱ ሕብረተሰብ ስለ ዝነብሩ፣ እታ ዝዓበየት ዴሞክራሲያዊት ሃገር እትሕሰብ ህንዲ ዴሞክራሲ ዝበሃል ከም ዘይብላ እዩ። እቲ ህውቱት ዘረባ ዝበዝሑ ኣብ ጾመ ረመዳን ወይ ጾመ ኣርብዓ ዝጾሙ ኣመንቲ ዘለዎ ሕብረተሰብ ኣብ ዓመት ንወርሒ ወይ ክልተ ወርሒ ኣብ ስእነትን ዓጸቦን ከም ዝነብር ከተእምን ከም ምፍታን እዩ ነይሩ። ኣብቲ ንህንዲ ዝዘለፈሉ እዋን ህንዲ ምስ ኤርትራ ኣብ ሕርሻ፣ ጥዕናን ትምህርትን ን20 ዓመታት ኣቢሉ ዝኸደ ጥቡቕ ሞያዊ ዝምድና መስሪታ፣ ኣማኢት ሞያተኛታታ ናብ ኤርትራ ሒዛትሉ ዝነበረትሉ እዋን እዩ። እዚ ኣሜሪካውያን ምስ ፈንፈንዎ እናተጻረፎም ክዕድምዎ ሃረር ዝብል ፕረዚደንት፣ ንህንዳውያን ኣብ ዘይምልከቶም ዘረባ ኣልዒሉ ዘይመስል መመሰሊ ከም ዝገበሮም ንሶም ዝሰምዑ፣ ንሱ እውን ዝዘከሮ ኣይመስልን። ኣብቲ ዝመጽእ ወርሒ ጥቅምቲ ካብ ዕለት 26 ክሳብ 29 ዝካየድ ዋዕላ ህንድን ኣፍሪቃን ንኤርትራ ምዕዳም ዲፕሎማስያዊ ክሳራ ኮይንዎም ንመንግስቲ ኤርትራ ረሲዖሞ ዝቐነዩ ህንዳውያን ሓሳቦም ክቕይሩ እሞ ንፕረዚደንት ኢሳያስ ከም ሰቡ ምስ መራሕቲ ኣፍሪቃ ናብቲ ዋዕላ ክዕድምዎ ብህግደፍ ብዙሕ ለመና ተገይሩሎም። ህንዳውያን ነቲ ንኢሳያስ ምዕዳም ከስዕበሎም ዝኽእል ክሳራ ስለ ዘይደለይዎ ነቲ ለመናታት ሸለል ክብልዎ ቀንዮም። ቀንዲ ስክፍታታቶም እቲ ኣብ ልዕሊ መራሕቲ ህግደፍ ጸኒዑ ዝቕጽል ዘሎ እገዳን ኤርትራ ኣብ ዞባኣ ዘለዋ ተነጽሎን እዩ። ፕረዚደንት ኢሳያስ ዝሓለፈ ጥቅምቲ ንህንዳዊ ኣምባሳደር ተቐቢሉ ን45 ደቂቕ ክዛረብ ከሎ ነቲ ህንዲ ኣብዚ ሓድሽ ኣህጉራዊ ሜዳ ቁጠባ ትጻወቶ ዘላ ተራ ንኢድሉ ነይሩ። ኣብቲ ርክብ ኤርትራ ምስ ህንዲ ኣብ ዕደናን ትምህርትን ክትምስርቶ ብዛዕባ እትደሊ ዝምድናታት ጠቒሱ፣ ኣብዚ ጥቅምቲ 2015 ዝካየድ ዘሎ ሳልሳይ ዋዕላ ህንድን ኣፍሪቃን ክሳተፍ ዘለዎ ድልየት ገሊጹሉ ነይሩ። ህንዲ ነቶም ናብ ኤርትራ ዝመጹ መምሃራና ክትሕሉን ካብ ህንዲ ናብ ኤርትራ ዝኣቱ ጠለባት ከይተርፍን ብማለት እምበር፣ ካብኡ ዝዓቢ መኽሰባት ብምድላይ ወይ እውን ንኣካይዳ መንግስቲ ኤርትራ ብምቕባል ዝሰደደቶ ኣምባሳደር ኣይነበረን። ህንዲ ነቲ ካብ ህግደፍ ዝቐረበላ ተደጋጋሚ ኣብ ዋዕላኹም ኣሳትፉና ዝብል ለመና ክትነጽጎ ከላ፣ ንመራሕ ናይታ መደበር ኣፍሪቃዊ ሕብረት ዝኾነት ኢትዮጵያ፣ ንመራሕ ናይታ ኣብ 2008 ምስ ኤርትራ ኲናት ወሊዓ ዝነበረት ጅቡቲ ዝኾነ እስማዒል ዑመር ገለን፣ ንሶማላዊ መራሒ ሓሰን ሸኽ ሸሪፍን ከይትቐይም ብምስጋእን፣ ዝበዝሓ ሃገራት ኤውሮጳን ኣሜሪካን ስለ ዘይቅበልኦን እዩ። መራሕቲ ኣፍሪቃዊ ሕብረት ቀንዲ ጎስጎስቲ እቲ ኣብ ልዕሊ ኤርትራ ዝጸንዐ እገዳታት ከም ዝኾኑ ስለ ዝፈልጡ እውን፣ ኣብቲ ንኣፍሪቃ ንምኽሳብ ዝግበር ዋዕላ ኩለን ኣፍሪቃውያን ሃገራት ይተኣገደልና ዝበልኦ መንግስቲ ክሳተፍ ኣንጻር መኽሰብ እቶም ዓደምቲ ዝኸይድ እዩ። ኣብቲ ናይ ህንድን ኣፍሪቃን ዋዕላ ዘይሰማምዑ መራሕቲ ኣሳቲፋ ምፍጣጥ ዘለዎ ኣኼባ ክተካይድ ዘይደለየት ህንዲ፣ ነተን ዘድልያ ሃገራት ዓዲማ ንመራሒ ህግደፍ ነጺጋቶ ድሕሪ ምጽናሕ፣ ብድፍኢት ናይ ገለ ኣብ ኤርትራ ኣብ ዕደና ፖታሽ ክሳተፋ ተበግሶታት ዝወስዳ ዘለዋ ዓበይቲ ህንዳውያን ኮርፖሬሽናት ክትዕድሞ ተገዲዳ ኣላ። ህንዳውያን ብዕለት 18 መስከረም ነቲ ናይ ስክፍታ ዕድሚኦም ሰዲዶምሉ ኣለዉ። ፕረዚደንት ኢሳያስ ኣብቲ ርክብ ነቲ ብስክፍታ ዝተፈቐደሉ ተሳታፍነት ክንዲ ምምስጋን፣ ነቲ ወኪል መንግስቲ ህንዲ ኤርትራ ምስ ኣፍሪቃውያን ዝህልዋ ዝምድና ከም ጊላን ጎይታን ዘይኮነ፣ ኣብ ሕድሕዳዊ ምክብባር ዝተሰረተ ክኸውን ከም ዝደሊ ገሊጹሉ። ናይ ምክብባር እዋኑ ሓሊፍዎ ብለመና ኣብ ዝሳተፎ ዘሎ ዋዕላ ከንቱ ትዕቢት ንምርኣይ ጥራይ እዩ ነቲ ካብ ሚኒስትሪ ጉዳያት ወጻኢ ህንዲ ዝተላእከ ወኪል ምዒድዎ። እቲ ኣብ ህንዲ ድሕሪ ወርሒ ክካየድ ዝሕሰብ ዘሎ ዋዕላ እውን ብመሰረቱ ኣብ ንግዳዊ መኽሰባት እምበር ብዛዕባ ምክብባር ክዝቲ ዝተመደበ ኣይኮነን። ህግደፍን ንዕኡ ዝመርሕ ውልቀ መላኽን ካብቲ ዝነበርዎ እናገደዶም ክወድቁ እንተዘይኮይኑ፣ ካብ ተመክሮታት ብምኽሳብ ክመሓየሹን ከመሓይሹን ኣይተራእዩን። ምስ ሃገራትን ውድባትን ዝገብሮ ዝምድናታት ንረኣዩለይ ጥራይ እናኾነ፣ ክንዲ ነቲ ሕማም ምፍዋስ ንምልክት እቲ ሕማም ምኽዋል ጥራይ ዝግድሶ ኣካይዳ እናተኸተሉ፣ ዝሓለፈ ውድቀት ከዐርዩ ናብ ዝገደደ ውድቀት ይጓዓዙ ኣለዉ። እቲ ካብ ህዝቦምን ካብ ኣህጉራዊ ማሕበረሰብን ኣጋጢምዎም ዘሎ ምንጻል ግና ባዕላቶም እናቃላጠፍዎ፣ ቅድሚ ሃገር ፍጹም ምዕናዋ ካብቲ ዕንቅፋት ኮይኖምሉ ዘለዉ ቦታ ክኣልዮም እዩ። ዝኸበርኩምን ዝኸበርክንን ሰማዕትና፣ ምስ ድምፂ መድረኽ ኢኹም ዘለኹም። ሕጂ እውን ናይቲ ብቐጻሊ ብመልክዕ ቃለ መሕተት ክቐርብ ዝጸንሐ ምስ ኣቶ ኣሕመድ ኣልቀይሲ ዝተገብረ ራብዓይ ክፋል ቃለ መሕተት ኢና ቀሪብናዮ ዘለና። ሕጂ እውን ንኽትከታተሉና ብምዕዳም ናብቲ ሰፊሕ ዕላል ከሕልፈኩም። ዝኸበርኩም ሰማዕትና፣ ኣብዚ ብምኽንያት መበል 14 ዓመት ማእሰርቲ ኣርካናት ጀጋኑና ምስ ተጋዳላይ ኣሕመድ ኣልቀይሲ እንገብሮ ዘለና ተኸታታሊ ቃለ መሕትት ሎሚ እውን ክቕጽል እዩ። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ ዝኸበርካ ተጋዳላይ ኣሕመድ ኣልቀይሲ፣ እዞም ቅድሚ 14 ዓመታት ብዓመፅ ተቐይዶም ዘለዉ ኣርካናት ጀጋኑና፣ ዋላ እኳ ጭቡጥ ሓበሬታ እንተዘየሎ፣ ካብቶም ዋርድያታቶም ዝነበሩ በብሓደ ወፂኦም ዝሰማዕናዮ ሓበሬታ እንተልዩ፣ ዳርጋ ዝበዝሑ ምስ ተሰውኡን እዩ። ህዝቢ ኤርትራ ነዞም ዜጋታት እዚኣቶም ብኸመይ እዩ ከኽብሮም ዘለዎ? ብኸመይ እዩ ክሪኦም ዘለዎ? እንታይ እዮም እዞም ሰባት እዚኣቶም ንህዝቢ ኤርትራ ክልተ ሳዕ መስዋእቲ ዝኸፈሉ ኣብ ህይወቶም? ኣነ ካብዚ ኩሉ ምንቅስቃስ ኣንጻር እዚ መንግስቲ ኣስመራ ዘሎ፣ እቲ ኣድማዒ ክበሃል ዝከኣል፣ እቲ ጥርኑፍ፣ እቲ ራእዩ ንጹር ኣብ ቻርተር ናቱ ዘቕረቦ፣ ግን ሰብ ተሓዋዊስዎ፣ እንተ ብቕንዕና እንተ ብተንኮል፣ ሕቶ እዚኦም መሪሕነት ነይሮም፣ ዳሕራይ እንታይ ኮይኖም፣ ሕጂ ስለምንታይ እዮም ኣንጻር ፕረዚደንት ኣለካ? ኣብዚ ከምዚ ዓይነት ስምዒታት ሰብ ኣትያ፣ ከክንዲ እቲ ዶኩመንት ትንብብ። እቲ ዶኩመንት ንሱ እዩ እቲ ቫልዩ። ስለዚ ኣነ ትማሊ እቲኦም ምሁራት ናትና ሲ ብሰፊሑ ክዝረበሉ ዝግባእ፣ ብሕጂ ከማን ክግበር ዝግብኦ ይመስለኒ። ምናልባት እዚኣ ሲ ፃውዒት እያ። ነቲ እዚኦም ሰባት ዘቕርብዎ ንዕኡ ተንትንዎ። ምክንያቱ እዚኦም ዘቕርብዎ ካብቲ ጭቡጥ ተመክሮታት ናቶም። ንበል ንኣብነት ናይ እሱራት ሕቶ ንሶም ኣልዒሎሞ። ብፍላይ ወዲ ሰለሙን ስለ ዝፈልጥ፣ ኣነ ዝፈልጦም መምሃራን ኣብዚ ጃልያ ዝበሃላ፣ ኣስላም ናይ ኣኽርያ፣ ናይ ገለ መዓት ተኣሲሮም ብሽም ጅሃድ። እንታይ ኢና ምኾኑ ገሊኦም ሲ ኣነስ ኖን ጅሃድ ኣብ ገለ ኣለካ፣ ምሽ ካብኡ ዝሰፍሕ ራእያ ዘሎስ ምስኦም ክትሰርዖም ኣይትኽእልን። ኣብቲ እዋን ግን ሓዞም ሓዞም ተባሂሉ ምስቲ ኩነታት ምስ ሱዳን ምስ ገለ ምስ ገለ ኣብ ኣስመራ እንታይ እዩ መስለካ ፀገም? ወይ ሆ ክትብል ኣለካ ምስቲ ስርዓት፣ ወተሃደር ናቱ ክትከውን ኣለካ። እንተዘይኮንካ ከዓ ቤት ማእሰርቲ፣ ቤት ማእሰርቲ ከዓ ድሕር ኬፍ ኣይሃቦምን ድሪቶ ንሞት። እዚአን ሰለስተ ምርጫ እየን ወዲ ሰብ ዘለዋ ኣብ ኣስመራ፣ ካልእ ምርጫ የብሉን። እምበርሲ ብዙሓት ኣለዎ ሰብ ክካታዕ ይግባእ። እዚስ ንፈልጦ እንዲና ገለ መለ ገለ መዓት ሰባት ይእትዉ ነይሮም። ብፍላይ እዚኣ ናይ ሱዳን ብፍላይ ከዓ ናታ ኮንሰንትሬሽን ነይራ ኣብቲ እዋን ኣብዚኦም ናይ እስላም ስጋብ ሎሚ ከዓ ተዛርብ ኣላ። ሓንቲ ካብቲአን ሕቶታት ዘለዓልዎ ንሶም እዚኦም ሰባት ወዲ ሰለሙን እዩ ዝዛረብ ዘሎ። ኦፍኮርስ ወዲ ሰለሙን ኣብቲ እዋን ኣብ ፀጥታ እዩ ነይሩ። ትእዛዝ ይወሃቦ ነይሩ። ይፈልጥ እዩ ከዓ። ደጋጊሞም እዚኦም ሰባት ኣልዒሎማ ነዚኣ እንታሽ። ህዝባዊ ግንባር ኣብ ተመክሮ፣ ኣብ ፖለቲካሊ፣ ኣይዲዮሎጂካሊ ማለት እየ ኣነ። ጎስያ ትሓልፎ ዝነበረት ነገራት እዚኦም ሰባት ኣቋሊሖሞ። እዚ መንግስቲ ስጋብ ሎሚ እኳ ባጀት የብሉ። ዋላ ሓንቲ የብሉን፣ ባጀት የብሉ፣ ዋላ ገለመታት የብሉ። እተን ገንዘብ ዝሽረፋ ፍሉጣት እየን፣ ንመን ይወሃባ፣ እተን ደሞዝ፣ እቲ ዝተረፈ ቤት ጽሕፈት ፕረዚደንት እዩ። ሓደ ካብቲኦም ካድረታት ኣብ ምስቲ መንግስቲ ዝሰርሕ ዝነበረ፣ ኣምጺዋ ነይሩ፣ ኣብ ቁጠባ እዩ ነይሩ፣ ወዳፍላ ኣምጺዋ እኳ። መርከብ ናይ ነዳዲ መጽያ፣ ኣብዩ ምርጋፍ እቲ ካፕተን ናይቲኣ መርከብ፣ ገንዘብ በየን ይምጻእ ተባሂሉ፣ እንዳ ፕረዚደንት ከይዶም 500,000 ዶላር ኣምጺኦም። ከምዚኣ ትኸይድ እቲኣ መንግስቲ። እዚኦም ሰባት ባጀት ክህሉ ኣለዎ፣ ኤቭሪቲንግ ከዓ ትራንስፓረንት ክኸውን ኣለዎ። ገለ ሚታት ኢሎም ኣቕሪቦም ኣሎ። ብዙሕ፣ ብዙሕ፣ ብዙሕ ነገራት ዘቕርቦ ኣብቲ ቻርተር ናቶም። ስለዚስ እዚስ ክጋላሕ ይግባኦ። ብዛዕባ ሓላፍነት ብኸመይ ክሓስቡ እዚኦም ሰባት፣ ኣነ መስለኒ በቲ ዘቕረብዎ ተጸኒዑ ኣብቲ ብድሕሪ ሕጂ ዝግበር ቅዋም ቦትኡ ክሕዝ ኣለዎ። እዚኣ ሓንቲ። ካልኣይቲ፣ ኣነ በደል ዝወረደ ብዚኦም ሰባት፣ ኦፍ ኮርስ፣ ኣብ ናይ ምቕታሎምን ምእሳሮምን ብቐጥታ ምስ ፕረዚደንት ዝተኣሰር፣ ምስቲኦም ናቱ ሰዓብቲ። ግን ኩላትና ሓላፍነት ኣለና፣ ኢድ ኣለና ኣብ ዝተገበረ ገበን ኣብ ልዕሊ እዚኦም ሰባት። መጀመርያ ዝሕተቱላ ሰባት እቲኦም ኣባላት ህዝባዊ ግንባር ካድረታት እዮም። ኩሉ ሓደ ክሕባእ ጀሚሩ ወይ ነፍሱ ከድሕን፣ እቲኣ ምእሳርን ገለመታትን ምስ ጀመረ። ኣነ ነፍሰይ ኢንክሉድድ ቱ፣ ኣነ ብቐደመይ ናተይ ባእሲ ፍሉጥ ስለ ዝነበረ፣ ቅድሚኣ ተኣሲረ ስለ ዝነበርኩ፣ እቲኣ ዕርክነት ናተይ ምስ ኩሎም ዳሕራይ ብደረጃኦም ስለ ዝነበርኩ፣ ኦፍ ኮርስ ኣይጸሓፍኩን፣ ዋላ ዳሕራይ ናይ ምፍራም መሰል የብለይን ኣነ፣ ምክንያቱ ኣባል ናይቲ ባይቶ ኣይኮነን። ኦልሬዲ ውሪድኒ ነይሩ ካብ ዝኾነ ሓላፍነት። ኣነ እንዳ ሸሪፎ ከይድ ከለኹ፣ እቲኦም ኣብኡ ዝነበሩ ዝሕልዉን ካሜራ ቪድዮ ዝስእሉን ሲ ይርእዮም ነይረ ኣነ። ግን እቲ ገዛስ ገዛ እዩ። ብሓንሳእ ነቢርና ንዓመታት፣ ዋይ ስለምንታይ ኣትየ ሰላም ዘይብል? ሓሓሊፈ እንዳ ድሩዕ ይኸይድ ነይረ። ድሩዕ ኣነ ምስ 17 ዓመት ሰሪሐ። እንዳ ወዲ ሰለሙን ክልተ መዓልቲ፣ ሰለስተ መዓልቲ ኣትየ ቆሪሰ ምስኡ። ሕጂ ሲ እዚስ ስለ ዝተፈትዎም ስለ ዝተቐርቦም። ግን ኣብቲ እዋን ምስቲ ናቶም ምንቅስቃስ ሆሆ ምባል፣ ንዖም ንምክልኻል ገለመታት ምስ መን ኢኻ እሞ ክትራኸብ? እዚ ብደረጃ ውልቀ ክዛረብ። ምክንያቱ ካድረታት ዝበሃሉ ብምሉኦም ኣጽቂጦም እዮም። ስለዚ ቀዳማይ ሓላፍነት ተሓታቲ ኣብዚ ገበን እዚ ኣባላት ህዝባዊ ግንባር፣ ብፍላይ እቲኦም ላዕለዎት ዝበሃሉ። ዳሕራይ ኩሎም ረኺቦማ። ናይ መወዳእታ ከዓ ዓብደላ ጃብር ረኺብዋ። ዓብደላ ጃብር ሓደ ካብቲኦም ሴሚናራት ገይሩ ዝጽልም፣ ዳሕራይ ኣብ ነብሱ ምስ በጽሐት ከዓ መወዳእታ ቤት ማእሰርቲ ከይዱ። ዓሊ ዓብዱ ነብሱ ሒዙ ከይዱ። ኣለዉ ካልኦት ብዙሓት። ኣነ ሓንቲ መዓልቲ ረኺቡኒ ነይሩ ውጩ። ሕጂ ይፈልጥ እዩ እቲ ናተይ ስምዒትን ገለን። ሕጂ እንታይ ሽሙ ኢሉኒ፣ ኣኺ ቤት ማእሰርቲ እኳ ንጀጋኑ እዩ ተፈጢሩ ኢሉኒ። እሞ ዘይትኣትዎ ንስኻ ኢለ ኣነ ኸዓ። ኣብኡ ሓደ ተባሂልና፣ ኣልሙሂም ንጽብሒታስ ክሕዙኒ እዮም ይብል ነይረ ኣነ። ኣልሙሂም መስለኒ ሰኺሩ ስለ ዝነበረ ረሲዕዋ እዩ። ስለዚ ሲ መጀመርያ ካድረታትን ብካልኣይ ደረጃ፣ ብሳልሳይ ደረጃ ከዓ ህዝቢ ኤርትራ ብምሉእ። ብድሕሪኡ ዝተበደሎ ህዝቢ ኤርትራ ብድሕሪ ምእሳሮም ነዚኦም ኩላትና ንሪኦ ኢና። ክቕጽል እዩ ከዓ እቲ ነገር እንዳኸፍአ ክኸይድ እዩ። ዋን ደይ ክዝክሩ እዮም። ሚዛን ናይቲ ምንቅስቃስ፣ ሚዛን ናይቲኦም ሰባት። እዚኦም ሰባት እኳ ኖርማል፣ ኩሎም ሚኒስትራት ነይሮም፣ ፍሉጣት፣ ንነብሶም ሓሲቦም ነይሮም ይኾኑ። እቲ እንዲ ጽባቐ ቪላታት ናይ ኣስመራ ሒዞም ኮፍ ምስ በሉ። ግን ሕቶ ናይ ሰውራን ህዝብን ሃገርን ስለ ዝኾነ፣ እቲኣ መርገጺ ወሲዶማ ህይወቶም ዋጋ ከፊሎምና። እዚኣ ኣብ ሕልና ናይ ህዝቢ ኤርትራ ንነዊሕ ክትነብር እያ። ቅድሜና ከዓ ደሓን ኣሎ ፊውቸር። ሕጂ ንሪኦ ኣለና፣ ንሪኦ ኣለና። ዋላ እቲኦም ሲ ሴፎም ኣልዒሎም ኣንጻሮም ዝዛረቡ ዝነበሩ፣ ገሊኦም ቤት ማእሰርቲ ኣለዉ፣ ገሊኦም ዝሃደሙ ኣለዉ። ናይ ገሊኦም ቦታ ክንህበኩም ኢና ገለመታት ተባሂሎም ሲ 180 ዲግሪ መርገጺኦም ዝቐየሩ ሰባት ኣለዉ። ርኢናዮም። ከምዚ ክትገልጾ ዝጸናሕካ፣ እዚ ናይ ምእራም መስርሕ ብፍላይ ድሕሪ ናጽነት ንኹሉ ተመክሮ ናይ ህዝባዊ ግንባር ዘጠቓለለ እንዲ ነይሩ። ኣብ ሰውራ ኤርትራ ኸ ኣብ ውሽጢ እቲ ግንባር ጌና ኣብ ቃልሲ እንከለና፣ ምኽንያቱ እንታይ ዝብል ርእይቶ እዩ ዘሎ ብሰብ፣ እዚ ድሕሪ ናጽነት ዝተኸስተ ነገርሲ ሓድሽ ኣይኮነን። ኣብ ቃልሲ ዝጸንሐን ተዋህሊሉ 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 ዝመጸ ድምር እዩ ናብዚ ደረጃ ዘብጺሑና ዝብል ርእይቶ ኣሎ እሞ፣ ኣብ ቃልሲ ብዝነበርናሉ እዋን ከ ንምእራም ዝተኻየደ ተበግሶታት፣ ምንቅስቓሳት፣ ዝተዓወተን ዝፈሸለን ነይሩ ዶ? እንታይ ትዝክር? ኖ፣ ከም ምንቅስቓስ እኳ ኣይነበረን ከም ሓቂ። ናይ ምእራም ምንቅስቓስ ማለት እየ። ከምዚ ምንቅስቓስ ክትብሎ ንምእራም ኣብ ውሽጢ ኣኼባታት ናይቲ ላዕለዋይ መርሕነት ኣብኡ ይለዓል ነይሩ። ብዙሕ ሕቶታት ይለዓል ነይሩ። ብዙሕ ሕቶታት ይለዓል ነይሩ። ስጋብ ደረጃ ባእስን ገለመታትን። ኣነ ክእለት ናይቲ መርሕነት እንታይ እዩ? ብዝከኣል መጠን ሓንቲ እምነት ነይራቶም ኩሎም። ከመይ ጌራ ተፈጢራ ገለመታት ምስ ታሪክ ናይ ህዝባዊ ግንባር ዝተኣሳሰር ኮይኑ ይስማዓኒ፣ ምስ ባህሪ ናይቲኦም ሰባት። ዝኾነ ሕማቕ ነገር ክወፅእ የብሉን። እቲ ዝዓበየ ዕላማ ክህረም ኣለዎ። ኣነ ሓደ ካብቲኦም ሰባት ካብ 82 ካብ ሳድሻይ ወራር ምስ ተወደአት ደስ ኣይበለንን ኩነታት። ይዛረብ ነይረ ምስ እብራሂም፣ ይዛረብ ነይረ ምስ ዓሊ፣ ንዛረብ ነርና ምስ ሸሪፎ፣ ምስ ብዙሓት ንዛረብ ነርና። ግን እንታይ ኢኻ እሞ ትገብር? ምንቅስቃስ ንግበር፣ ምንቅስቃስ ንግበር ማዕና ምዕናው ማለት እዩ ነቲ ውድብ ኣብቲ እዋን እቲ። ደረጃ ኣባላት፣ ኦፐሬተራት ናይቲኦም መራሕቲ፣ ሴንስ ዝገበሮ ነገራት ነይሩ። ዝተዛረብሉ ኣለዉ፣ ዝተኣሰሩ ኣለዉ ብሰንኪ ከምኡ። ምክንያቱስ ብቐረባ ስለ ዝፈልጥዎም ነቲኦም። ስጋብ ደረጃ እንታይ ኣምፂኦም? እቲ ኣመርሕነት መን ምስ መን ይቐርብ፣ ንመን መልእኽትታት ይሰድድ፣ ገለመታት ተባሂሉ ይዝከረኒ። ሓደ ግዜ ሙሽኪላ ነይራ ናይቲኦም ኦፐሬተራት፣ ሒዞም መርመራ ገይሮምሎም ገለ ክወፅእ የብሉን። ኣብቲ ላዕለዋይ መርሕነት ናይ ህዝባዊ ግንባር ዘሎ ኣትሞስፌር፣ ዘሎ ዝምድናታት ክወፅእ የብሉን። ምክንያቱስ ኣብ መወዳእታ ናቱ ውፅኢት ሲኮንሰስ ናይዚ ከምዚ ነገራት ምዕናው ናይቲ ግንባር ስለ ዝኾነ እዩ። ሰብ ትመውት ኣላ ኣብ ግንባራት። እቲ ዝዓበየ ነገር ኣብቲ ቀንዲ ዕላማ ነተኩር ስለ ዝነበረ እምበር ሳክት ድመፀ ኣይኮነን። መርሕነት ክንወርድ ኣለና ክብል ከሎ ድርዕ ቅድሚ ጉባኤ፣ ሳልሳይ ጉባኤ ንሕናስ ኣብቂዕና ኢና ክንወርድ ኣለና። ኣነ ኣብ ሳልሳይ ዓለም ርኤ ኣይፈልጥን። መርሕነት ክንወርድ ኣለና ተባሂሉ ኣኼባ ተገይሩ ነቲኦም ካድረታት፣ እቲኦም ካድረታት ኮንፊውዝ ኮይኖም፣ ኖ፣ ኖ፣ እሞ ንስኹም ክትወርዱ ተኾንኩም፣ ንስኹም ባዕልኹም ሸምኩም ኣምፅዎም መርሕነት። ብኸምኣ እኳ እያ መፂኣ እዚኣ መርሕነት ኣብ ኣስመራ ዘላ። መን እዮም ዝሸምዋ እቲኣ መርሕነት? እቲኣ ቀደም መርሕነት ዝመሽመሸት ገለመታት ዝበላ ኣብ ኣኼባ ናይ ሓደ ሰልፊ ንሶም እዮም ኣምፂኦሞም ነዚኦም። እዋ። እዚኣ እንድያ እታ ሓቂ። ሕጂ ኣብዚኣ ግን እንታይ ኣላ መሲልካ ቀይሲ? ህዝባዊ ግንባር እምበኣር ዝኩሉ ተጓዒዙ መፂኡ ኣብ ባሊነኪ እዩ ሞይቱ ዝብል ርእይቶ ኣሎ። ምክንያቱ ሽዑ ኢሳያስ እዚ መሪሕነት እዚ መሽሚሹ እዩ ክብል እንከሎ ዝኾነ ይኹን ካብዚ መሪሕነት በዛ ትብላ ዘለኻ ባህሪ ውሽጥኻ ዘይምዝራብ ወይ ከዓ ናይ ውሽጥኻ ካብ ምሕባእ ዝመፀ ነገር፣ ኣይተቃወሙን ኣይተዛረቡን። ንስኻ እውን መሽሚሽካ ኢኻ ማዕሬና መራሒ እንዲኻ ነርካ፣ ምሳና መሽሚሽካ ኢኻ ክብልዎ ኣይከኣሉን ትብል ርእይቶ ኣላ። ኣመፃፅኣ ናይቲ ሕቶ ከመይ ነይራ? ዝገርመካ ነገር ኣነ እኮ ከምኡ ንምባል እንታይ ሽሙ፣ መጀመርያ መርሕነት ናይ ህዝባዊ ግንባር ክትወርድ ኣለዋ ዝበለ ሰብ ኣነ እየ። እዚ ከዓ በይንና ሸሪፎ፣ ኣብዚ ምሸት ምሸት ንራኸበሉ ዝነበርና ስቑኢልና ንዕልል፣ ኣብ ጉባኤስ እዚኣ መርሕነት ክትወርድ ኣለዋ። ነዚኣ ጫፍ ሒዞም በዓል ዓብደላ ጃብር ጀሚሮም ማለት እያ ምንቅስቃስ። ዓብደላ ናብ መን ይኸይድ? ናብ ድሩዕ። ተኻቲዖም ስጋብ ዝኣክል ድሩዕ። ኣነ ንፅብሒቱ ንድሩዕ ረኺበ። እሞ እዚ ትብልዎ ዘለኹም ሲ ቅኑዕ እዩ። ንሕናስ ኣብቂዕና ድሕሪ ዝዳሽሙ። ኣጋጣሚ ሸሪፎ ሽወያ ሰጋእ ሰጋእ ይብል ነይሩ። ተቐቢልዋ ነቲኣ ናይ መርሕነት። መጀመርያ ዝተኮሳ ሸሪፎ እዩ። ዓብደላ ዳሕራይ ንዓይ ከም ዝበለኒ ከይዱ ንእስያስ ተዛሪቦ። ኢልዎ፣ "ያ ኣኺ፣ እቲኣ መርሕነት ናይ ቀደም ክትወርድ ኣለዋ።" ንሶም ክድይቡ ስለ ዝደልዩ እዮም። ሕጂ ጎራሕ ስለ ዝኾነ ኣነ ብዚ ከምዚ ጉዳያት ኣይኣቱን እየ ኢሉ። ከምዚ ኢሉ መሊሽሉ ንዓብደላ። ዓብደላ ከም ዘዕለለኒ ንዓይ። ኣነ ኣብዚ ከምዚ ጉዳይ ኣይኣቱን እየ። እቲኣ ስጉምቲ ትውሰድ ዝኾነት ብኦም ጌራ ትወሰድ። ኣብቲ ካልኣይቲ ኣኼባ ሸሪፎ ምስ ኣልዓላ ድሩዕ ኣስፊሑ ተዛሪቡላ። ሕጂ ኣብ ክልቴና ኣብቲ ክልተ ጉጅለ ኮይና ማለት እዩ። ኣብቲ መርሕነት ኣነ መርሕነት ትውረድ ይብል ነይረ፣ ድሩዕ፣ ሸሪፎ። ኣኼባ ጌርና ኣብ ቤት ጽሕፈት ፕረዚደንት ኩላትና ተጸዊዕና ኣኼባ ጌርና። እንታይ ይብል ኣሎ ኢሳያስ? እስኪ ሸሪፎን ድሩዕን ተቕርብዎ ዘለኹምሲ ኣብርሁና ንዓና ሕጂ ገለመታት። ኦፍ ኮርስ ክእለት ናይ ምግላጽን ናይ ምትንታንን ናይ ድሩዕ እንድዩ። ድሩዕ ኣብሪህዎ ነቲኣ ነገር። ንሕና ወላ ተቐባልነት ናትናስ ኣብ ውሽጢ እዚኦም ተጋደልቲ እንዳፈኾሰ ስለ ዝኸደ ዕድል ንሃብ። ሸሪፎ ምስቲ ናቱ ሃንደበታዊ እንዲ ሸሪፎ፣ ያ ጀማዓተ ልኼር ኢሉ፣ ኣነ ከም ዝዝከረኒ፣ ያ ጀማዓተ ልኼር ነንሕድሕድና ንፋለጥ ኢና፣ ጠፊሽና ኢና ንሕና፣ ንውረድ ንግደፎ። ብኸምዚኣ ቀጺላ እቲኣ ነገር። ኣነ ንታሪኽ ዘኽብሮ ዕቑበ ብርሃ ኣብቲኣ ኣኼባ እያ። ዕቑበ ክንወርድ ንሕና ድልየት የብልናን፣ ዝገዛእናዮ ውርሻ ኣይኮነን። ኣወራርዳ ናትና ግን ብኸምዚ ገባብ ከም ገበን ዝፈጸሙ ሰባት ኮይና ትስምዓኒ። ኣገባብ ድለይሉ ኩላትና ገገዛና ንኺድ። ግን ብኸምዚኣ ቅንዕቲ ይኮነት። ኣብዚኣ ውሰድ መዕረፍ ኤሽ ገለመለ ገለመለ ነይራ ዘረባ ብዙሕ። ኢሳያስ ኣነ ብቃሉ ብእዝነይ ሰሚዐያ ንታሪኽ ኣነ ኣብ መርሕነት ኣለኹ ከም ቃላ ቤት ኣብ መንጎ ገዲምን ሓድሽን። ዓሊ ተዛረበን ኣይድግፋን ነይሩ። ኣልኣሚን ነይሩ ድዩ ምሳና? ማ ባዕርፍ። ረመዳን ኣይድግፋን ነይሩ። ወዲ ኤፍሬም ኣይድግፋን ነይሩ። ክልተ ሰባት ዝተዛረቡ ብቕኑዕ ክንወርድ ቅሩባት ኢና፣ ኣገባብ ድለይሉ ግን ሶፍት ላንዲንግ ይዝከረኒ ናይ ወዲ ሰለሙን ዘረባ። ሶፍት ላንዲንግ ትኹን ብኸምዚ ገባብ ቅኑዕ ኣይኮነን። ገበን ዝፈጸምና ሰባት ኣይኮንና፣ ንሕና ታሪኽ ዝሰራሕና ኢና። ሕጂ ንመለስ እሞ ኣብቲ ጉባኤ ናይቲኦም ካድረታት ተባሂሉ፣ ኖ፣ እዚኣ ናይ መወዳእታ ስለ ዝነበረት ኦኬ ስለ ዝበሉ እቲኦም ካድረታት፣ ግን እቲኣ ሓዳሽ መርሕነት ናይ ገዲም መርሕነት ትምረጾም። ምናልባት 10 ድሕር ኮይኖም እቲኦም መርሕነት 20 ትቕርብ ንሳ። እዚኦም እዮም ብቑዓት። ምኽንያቱ ሓደ ካብቲ ጸገማት ናይ ህዝባዊ ግንባር ተመክሮ ካልኣይ ደረጃ መርሕነት ዕድል ኣይተዋሃበን ንክፍጠር። ዝኾነ ርእሱ ዘልዕል ብማርቴሎ ገይሮም ይሃርምዎ ስለ ዝነበሩ እዮም። እዚኣ እቲኣ ፋክት። ሕጂ ዝከረኒ ኣነ ወረቐት ነይራ ካብ ጅቡኡ ውፅእዋ እስያስ። ካብ ጅቡኡ ውፅእዋ፣ ኣለዉ ኣርባዕተ ሰባት ኣብዚኣ ኣነ ዝሓፀኽዎም ከም መርሕነት ኣይኣምነሎምን እየ ኢሉ። ግን ሓፂዎም እዩ። ሕጂ እቲኣ ጆክ እንታይ እያ መስለካ? መርሕነት ትውረድ ንሱ ዓሊ ክወርድ የብሉን። ምክንያቱ መተካእታ ብዓፈር የለን። ሓቂ ክንዛረብ ተኾና ንዑ ደስ ዝብሎ ኣብ ጉዳይ ናይ ቀይሕ ባሕሪ ወከልቲ ብቀቢላ ጌርና ንመለስ። ንረመዳን ኣይደልዮን ነይሩ ብመሰረቱ። ረመዳን ንገዛ ርእሱ ዘብቅዐ ፍጥረት እዩ። ግን ኣልኣሚን ክተርፍ ኣሎ። ኣስተቢልካ? እወ፣ እወ። ሕጅስ ከም ገለ እያ ነይራ። መን እዩ እሞ ክወርድ? እቲኦም ዝወርዱ ፍሉጣት ኮይኖም። ሕጂ ኣብኡ ሆሆ ምስ ተባሃለ ኣነ ይዝከረኒ ርእይቶ ኣቕሪበ። ያኺ ብኸምዚ ኣብ ቤት ጽሕፈቱ እዩ ነይሩ እዚ። ብኸምዚ ክንቅጽል ኣይንኽእል ኢና። ካባና ሽማግሌ ትውጻእ። እቲ ኣሊስታ ደልይዋ ዘለዉ እቲኦም ካድረታት ኣብቲ ጉባኤ፣ ኣብቲ ኣኼባ ናቶም ንዕኦም ተቕረበሎም። ገለ መታት፣ ጽብቕቲ ርእይቶ ኩሉ ሓደ ክወጽእ ስለ ዝደለየ ካብቲ ኣብ ጉዳይ ሸሪፎን እስያስን ረመዳንን ክሓጽይዎም ነቲኦም መርሕነት ከቕርብዎም ነቲኦም ካድረታት ተባሂሉ። ሕጂ ዳሕራይ ሸሪፎ እዩ ዝዕልለኒ ንዓይ። ከመይ ነይሩ እቲ ኣኼባ ናትኩም ኢለ ምስ፣ ግደፎ ኣኺ ገለ መታት ኢሉ። ሕጂ ቅንዕና ናይ ሸሪፎ። ንሕና ወሪድና ኣለና፣ ኣቦይ ረመዳን ከማን ወርድ፣ ኣብቲ ማእኸላይ ሽማግለ ይኹን ከምኡ እዩ እቲ ኣዘራርባ ናቱ። ነዚኣ ምስ ሰምዐኻ ረመዳን ጠንጢኖም ወፂ። ክልቲኦም ተሪፎም። ክልቲኦም ተሪፎም ሓፂኦም ሰባት። ኦፍ ኮርስ ኣብቲ ምሕፃይ ናይቲኦም ሰባት ኣሎ ረቋሒታት ክኣቱ ዘለዎ፣ ከምዚ ናይ ብሄር ዶ፣ ናይ ሃይማኖት ዶ፣ ናይ ኣውራጃ ዶ፣ ናይ ሃጀጃን ዶ፣ ከምኡ ዓይነት ይፈልጥዎ ስለ ዝኾኑ። እቲኦም ኣብ ጀብሃ ዝነበሩ ቀደም። እቲ ኣሊስታ ምስ መፀት ተኣኪብና። ምስ ተኣከብና ቀሪብሎም፣ ሕጂ ቬሪ ዴሞክራቲክ ንክገብርዋ ነዚኣ ነገር፣ እዚኣ ብወገን መርሕነት ቀሪባ ኣላ፣ ሰብ ክትውስኹ ትኽእሉ ኢኹም ኣብ ልዕሊኦም ገለመታት ተባሂሉ። ካብ መጀመርያ እኮ እዩ ተበርጂኑ እቲ ኣኼባ። ንስኹም ወስኹ፣ ዳሕራይ ካብኦም ምረፁ ሰባት ንመርሕነት ዝበቅዕ ነቲ ግንባር ተባሂሉ። ዑስማን ሳልሕ እዚ ተኣሲሩ ዘሎ ሕጂ፣ እዚ ጅግና ናይ ዓሰብ ምንቅስቃስ ናይ ፎርቶ ዝተሳተፈ ኢዱ የልዕል ኣሎ። ኣብ መጀመርያ ንሱ ኢዱ የልዕሉ። ኣነ ሰብ ኣሎኒ ክሓፅዮ ገለመታት እዩ። ኢዱ ምስ ኣልዓለ ዕድል ሂቦሞ፣ ኣነ ዝበቕዐ ሰብ ኣብ መርሕነት ክህሉ ዝግባእ ዝብሎ ሰብ መስፍን ሓጎስ ይብል ኣሎ። ብርጅን ኣቢልዋ ንኩላ እቲኣ ነገር። ሕጂ መስፉን ኣብቲኣ ዝሓለፈት ጉባኤ ውሪዶሞ እዮም ካብ ፖለቲካዊ ቤት ፅሕፈት። እቲ ኣብ ፖለቲካዊ ቤት ፅሕፈት ዳርጋ ፍርቃ ይወርድ ኣሎ። ከመይ ጌርካ ትመልሶ ንመስፍን ሓጎስ? ተለኻቢጣ እቲኣ ቲዮርያ። ኣነ ዝከረኒ ምስ መስፍን ጥቓን ጥቓን ኮፍ ኢልና ነርና። ተረኪስካ ይብሎ ኣለኹ። ናቱ ምምራፅ ዘይኮነስ እውን ኣብቲ ድምፅታት ድሕሪ ኣውሪዶሞ ድምፅታት ክትረክብ ኢኻ። ምክንያቱ ቅቡል ሰብ እዩ። ተርኡ ህዝባዊ ግንባር መን እሞ ክውሕዶ? ሕጂ ብከምኡ ገይሮም መዓት መስሓቅ ነገራት ነይሩ። ኣብቲ እንታይ ሽሙ ኣብቲ ኣኼባ ናይዚኦም ካድረታት መሪፆም ሕጂ ብፅሑፍ ብስውር መገዲ ገለመታት ኢሎም። ሓንቲ ካልኣይቲ ነይራ መስሓቅ፣ ወዲ ሼክ ኣምፅኦም። ወዲ ሼክ ወዲ በርካ እዩ። ንበርካ ክውክላ ማለት እዩ። ምስኪን ወዲ ሼክ፣ ወዲ ሼክ ሲ መራሕ መስርዕ ኣብ ጀማሂር ሓፍ ኣቢልካ ፖለቲካዊ ቤት ፅሕፈት ዘምፅኦ ወዲ ተረድኦን እቲ ጉዳይ። ኢዱ ይልዕልን ኢዱ ኣልዒሉ እንታይ እዩ ዝብል? ግን ኣነስ ብቑዕ ኣይኮንኩን፣ ከክንዳይሲ ወዲ ገለ ዝበሃል ወዲ ስቴፋኖስ ተኣተወ ይብል ኣሎ መራሕ መስርዑ። ኣይተረድኦን ንሱ ብኸመይ ኣገባብ እዮም ዘምፅዎ ዘለዉ። ካብቲኦም ብሄረ ትግርኛ ኣምፅኡ ንባርካ ክውክላ። እዚ እዩ ኮንፊውዝን። ካብዚ ውሽጢ ኮንፊውዝን እዚ እዩ ንሪኦ ዘለና በስመራ ሰብ ዋጋ ትኸፍል ዘላ። ወላ ምእሳር ናይዚኦም ኦፍኮርስ ብዙሕ ጉድለታት ኣሎ። ኣብቲ እዋን ሲ መርገፂ ክህሉ ነይሩ፣ ግን ሰብ ቅጭ መፂዋ ካብ ኩሉ። እንኳዕ እቲኣ ሃገር መፀት ድላይ ምግበርዋ እቲኣ ሃገር ይብልዎ ዓይነት እቲ ኣሰራርሓ እምበር ናይ ብሓቂ ፖለቲካሊ ድሕር ኮይኑ ክግምግም ኣለዎ። ተገምጊሙ ምስኡ እቲ ናይቲኦም ሰባት ተራኻ ኣይፍለጥ። ኣብቲ እዋን የስ ኦር ኖ ኢኻ ትብል። ብከምኡ ጌርና ወዲእና። ኣብቲ ናይ ምስጢር ምስ መፀ ምርጫን ገለመታትን ኣያ መስፉን ሓጎስ ከዓ ዝለዓለ ድምፂ ይረክብን ልዕሊ ዝኾን ካልኣይቲ ሃንደበት ወይ ካልኣይቲ ቦምባ ናይቲ ኣኼባ እያ ነይራ። እዚ ብዛዕባ ዋላ ልዕሊ ኢሳያስ ድዩ ነይሩ እቲ ድምፂ? ወይ ልዕሊ ኢሳያስ ነይሩ። ልዕሊ ኢሳያስ ነይሩ። እቲኣ ናይ ዓዲ ንፋስ ይርስዓ ኣነ ሽም ናይቲኣ ቦታ። ባሊነኪ። ኣብኣ ምስ ሻኣ እቲኣ መርሕነትን ገለመታትን እመነኒ ንታሪክ ብድሕሪኡ ተዛሪብናላ ኢና። ኣነ እቲኦም ሰባት ብቐረባ ይፈልጦም እየ። እንታይ እዮም ከም ዝዛረቡ ከምዚኣ ዝሕክየካ ዘለኹ። ንዑ ይደፍሩ ዋላ ንካልእ ይደፍሩ ኣይግድሾምን እዩ። ግን ኣብ ቅድሚ ካድረታት ንዑ ምምላሽ ኣብታ እዋን ፋሕ ብትን ምስ ኣተዋ እቲ ኣለይትሲ ተኹሲ ንተኹሲ ምስ ሓደረት ኣስመራ። ምክንያቱ ንሱ ዝደርበያ ቦምባ ቀላል ኣይኮነትን፣ ዝመሽመሸት። መን እዩ ንሱ ብከምኡ ዝፈልጥ? ሰላ እዚኣ መርሕነት ኢና ኩላትና ኣስመራ ኣቲና። ኩሉ ግዜ ዝብላ ኣነ። ኦፍኮርስ ድኽመታት፣ ኩላትና ድኽመታት ኣለና። መንዶ ምሉእ የሎ? ምሉእ የለን፣ ብጀካ እግዚኣብሔር መስለኒ ኣነ፣ ካልእ የለን። ምስ ናትና ድኽመታት ገለ ዝሓለናያ ሓድነት ነቲኣ ነገር ነቲኣ ዕላማ ክትውቃዕ እሳ ንገዛ ርእሳ ዓቢ ዓወት እያ። ሕጂ ዘይምምላሾም ብዙሕ ካድረታት ተዛሪቦምና። እዚኦም ሙሽሙሻት፣ እዚኦም ሓቂ እዩ፣ እዚኦም ገለመታት እምበር ክምልሹ ነይሮም። እሱ እንታይ እዩ? ቦክሲንግ ወይ ፖለቲካ እዩ፣ ካልኩሌሽን። ንሱ ደፊሩ ተዛሪቡ ኣይመስለኒ። ስለምንታይ ከዓ እቲኦም ዝመሽመሹ ኩሎም ዳሕራይ ሚኒስትራት ኣምፂዎም ክሰግሮም ስለ ዘይኽእል ካብቲኣ ውሳነ ናይቲ ግንባር ከልግሶም ይደልዩ እምበር ኣብ ናይ መንግስቲ ኩሉ ህዝቢ ዝርእዮ እቲኦም ቅቡላት ወከልቲ ነቲ ህዝቢ ንሶም እዮም ነይሮም። ብከምዚ ክንበብ ኣለዎ እቲ ሪያሊቲ፣ ኣነ ከም ዝመስለኒ። ሕጂ ኣብ ዝሓለፈ ግዜ ኣብ ዒራዒሮ ተኣሲሮም ዘለዉ ንገለ ካብኣቶም ጠቒስና ኣለና። ዘይጠቐስናዮም ብጾት እውን ኣለዉ። ብቐረባ ትዝክሮም መሳርሕትኻ ዝነበሩ ኣብቲ ቃልሲ ወይ ብዝተፈላለየ ኣጋጣሚ ትዝክሮም። ብዛዕባ እድሪስ ኣቡ ዓረ እንታይ ትዝክር? ብኸመይ ኢኻ ትፈልጦ ንእድሪስ ኣቡ ዓረ? እድሪስ ኣባ ዓረ መጀመርያ ዝተላለኽዎ ኣብቲኣ ውግእ ዝተወግኣላ እዩ። ኣብ ግዜ ውግእ ሕድሕድ። ኣበየነይቲ ውግእ እዚኣ? ውግእ ናይ ደንቦብየት እያ መስለኒ። ውግእ ናይ ደንቦብየት ኣብኡ ተወጊኡ፣ ኣብቲ ዓንዲ ሕቑ እዩ ተወጊኡ፣ ሕማቕ ቦታ እዩ ተወጊኡ። ዝያዳ ከማን ንዑ ዝሃሰዮ ካብቲ ቦታ ዝነበሮ ሩባ ስለ ዝነበረ ወዲቑስ ንታሕቲ ገጹ፣ ምናልባት ንሱ ከማን ዝያዳ ሃሲዎ ዳርጋ ሓውሲ ፓራላይዝ ኮይኑ። ኣብኣ ኢና መጀመርያ ዝተላለና። ምሸት ምስ ኮነ ኣውፂኦሞ ካብቲ ቦታ፣ ሱዳን ኣትዩ። ኣባ ዓረ ክዝከር ተኾነ ሓደ ካብቲኦም መራክል ሰባት ዝፈለጥክዎም ኣብ ሰውራ። ሓደ ኣብ ዕድመ ንእሽተይ እዩ፣ ደረጃ ትምህርቱ ሻድሻይ ክፍሊ ይመስለኒ፣ ዋላ ሓምሻይ ክፍሊ እዩ። ካብኡ ወሲዶሞ ንሱዳን፣ ኣብ ሱዳን ንካይሮ ከይዱ ክሕከም። መብዛሕትኡ ግዜስ ክንቀሳቐስ ስለ ዘይኽእል ኣብ ዓራት ኮይኑ እዩ ኣሕሊፎ ኣብቲ ናይ ሕክምና። ግን እቲ ግዜ ናቱ ተጠቒሙሉ ኣብ ዓራቱ ከሎ እዩ ግራጅዌት ገይሩ፣ ዩኒቨርሲቲ ወዲኡ። ኣበይ ወዲኡ ትምህርቲ? ኣብ ካይሮ። ኣብ ካይሮ ወዲኡ። ኣብ ካይሮ ወዲኡ። ከምኡ እውን ተውህቦ ናይ ምፅሓፍ ነይርዎ እቲ ወዲ። ብጣዕሚ ዕሙቕ ዝበለ ክእለት ናይ ፖለቲካውን ማሕበራውን ትንታነ ነይርዎ ክእለት። ስለዚ ናቱ ፅሑፋት እቲ ኣዝዩ ኣገዳሲ ዝብሎ ኣነ ብሰውራ፣ ሓደ መፅሓፍ፣ ክልተ መፅሓፍ ፅሒፉ ኣሎ ብዛዕባ እስላማዊ ምንቅስቃስ ኣብ ኤርትራ። መዓስ ዓመተ ምህረት እዩ ነይሩ እቲ ዝተሃርመሉ? 1972። 1972 እዩ ተሃሪሙ። ኦኬ። ሕራይ፣ ናብታ መፅሓፉ ንኸይድ ሕጂ። መፅሓፍ ናቱ ኣብ ቅድሚ ናፅነት ብቁሩብ እዩ ፅሒፍዋ። ምናልባት ኣብ ምሕታም ናይቲኣ መፅሓፍ ብዛዕባ እዚ እስላማዊ ምንቅስቃስ ድሕሪ ናፅነት እያ ተሓቲማ እቲኣ መፅሓፍ። ግን ተኸልኪላ ኣብ ኤርትራ። ንምዝርግሓ ከልኪሎማ ነይሮም። ንሱ ከማን ሓሓሊፉ ይፅሕፍ ነይሩ ኣብ ሓዳስ ኤርትራ ብዛዕባ ተርእዮ ናይ ጅሃድን ተርእዮ ናይ እዚ እስላማዊ ምንቅስቃስ ብሓፈሽኡን ናቱ ዝምድና ምስዚ ዝረኣይ ዝነበረ ኣብ 80ታት ጀሚሩ ስጋብ 90ታት ምስ ናይ ኤርትራ ኩነታት ኣዛሚዱ የቕርቦ ነይሩ። ብጣዕሚ ፅፉፍ ዝኾነ ዓይነት ኣፀሓሕፋ፣ ዕሙቕ ዝበለ ዓይነት ትንታነ እዩ ነይሩ። እንድዒ እንታይ ሓሲቦም ከዓ ዳሕራይ ከልኪሎሞ ምፅሓፍ ኣብ ሓዳስ ኤርትራ። ግን ሓደ ካብቶም ዓበይቲ ምሁራት ናይ ሰውራ ኤርትራ እዩ። ኣብ ሰውራ ዝዓበየ፣ ኣብ ሰውራ ዝተመልመለ፣ ትምህርቱ ብስቓይ ናይ ማህረምቱ፣ ኣብ ካይሮ ኣብ ዓራቱ ከይተንቀሳቐሰ እዩ ትምህርቱ ብኮረስፖንዳንት ገይሩ ወዲእዎ። ስለዚ እዚ ኣባ ዓረ ብኸምዚ እየ ዝፈልጦ ነይረ። ኣብ መወዳእታ ኣብቲ ናቶም ምንቅስቃስ ሓደ ካብቲኦም ቀንዲ ዝነበረ እዩ መስለኒ። ከማን ዓብዪ ተራ ነይርዎ ኣብ ምፅሓፍ ናይቲ ቻርተር። ምክንያቱ ኣብቲ ቋንቋ ናይ ዓረብ ትርጉም ናይቲ ቻርተር ይረኣየካ እዩ፣ እቲ ኣገባብ ኣቀራርባ ናይቲ ወረቐት ብቋንቋ ዓረብ መስለኒ ኣነ ዓብዪ ተራ ዝተፃወተ እቲ ኣብ ምድላው ናይቲ ቻርተር ዝገበሮ ኣብ መወዳእታ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ምስ ተጋዳላይ ኣሕመድ ኣልቀይሲ ዝገበርናዮ ተኸታታሊ ቃለ መሕትት ራብዓይ ክፋሉ ዝሰማዕኩሞ እዩ ነይሩ። ኣብ ዝመጽእ መደብና መቐጸልትኡን ናይ መወዳእታ ክፋሉን ከነቕርበልኩም ኢና። ክሳብ ሽዑ ሰናይ ምስ ኩልና። ዝኸበርኩምን ዝኸበርክንን ተኸታተልቲ መደብና፣ ንሎሚ ናባኻትኩም ክቐርብ ተዳልዩ ዝነበረ ትሕዝቶ ኣብዚ ዛዚምና ኣሎና። ኣብ ዝመጽእ ብኻልእ ትሕዝቶ መደብ ክሳብ ንራኸብ፣ ሰላም። ሰላም ዝሰፈኖ ቅነ ንኹላትና።